በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ጸጋን ሰላምን ናይ ጎይታናን መድሓኒናን ኢየሱስ ክርስቶስ ኣብ ዘለኹምሞ ምስኩላትኩም ይኹን። ናይ ሎሚ ሓበሬታ ሒዘልኩም መፅኦት ዘለኹ እውን ብምኽንያት መፅሓፍ ብፁዕ ኣቦና ኣቡነ መቃርዮስ ክኸውን እዩ። ንጉንበት 18 ኣብ ከተማ ኡፕሳላ ኣብ ስዊድን ሽወደን መፅሓፍ ኣቦና ክዝርጋሕ ስለ ዝኾነት ኣቐዲምኩም መደባትኩም ንምሓዝን ንምጥጣሕን ሓበሬታ ንምሕላፍ እዩ። ቅድሚኡ ግን ሓደ ዛንታ መምሃሪ ዝኾነና ንኩሉና ክዕልል እሞ ናብቲ ሙሉእ ሓበሬታ ይክሰግር እየ። ሓደ ምሁሬ ዝብል ሰብ ምስ ሓደ በዓል ጃልባ ኣብ ባሕሪ ክጓዓዝ ከሎ እዚ ምሁሬ ዝብል ሰብ ነቲ በዓል ጃልባ ተማሂርካ ትፈልጥ ዶ? እንታይ ደረጃ ትምህርት ኣለካ? ኮሌጅ ከይድካ ዶ? ዩኒቨርስቲ ኣቲኻ ዶ? ብሎ ነይሩ። ዳሓር ትገባ ፈዓሳ ኣነ ኣይተማሃርኩን፣ ፍልጠት ናተይ ተመክሮ ናተይ ምስ ማይ ምስ ባሕረይ ምስ ምግፋፍ ዓሳ ዝተተሓሓዘ እዩ ዘለኒ ኢልዎም። እቲ ምሁር እየ ዝብል ሰብ ግን ካብ ዓቐን ዝሓለፈ ስለ ዝነበረ ናቱ ኣረኣእያ ወይ ኣልቲቱድ ናቱ እሞ ትምህርቲ ከይድካ ተዘይተማሂርካ ኣብዚ ዓለም እዚኣ ዳርጋ ከምዘይ ተወለድካ ኢልዎም። ፍላስፋታት ከም ዝብልዎ ንነብሱ ጥራይ ፈላጥ ገይሩ ዝሓስብ ወይ ዝወስዳ ሰብ ከምኡ ዝኣመሰለ ኣብዚ ዓለምና ፅላለ የለን እዮም ዝብልዎም። ምስ ፅላለ ዝቁፀር እዩ። ቅዱስ ኦጎስቲኖስ ድማ ካብ ሓንቲ መፅሓፍ ጥራይ ዝፈልጥ ኣድሐነኒ ይብል ነይሩ። ኣብዚ ዓለም እዚኣ ዝተፈላለየ ፍልጠት እዩ ዘሎ። ናይ ሃይማኖት ፍልጠት ክኸውን ይኽእል እዩ፣ ናይ ሳይንስ ፍልጠት ክኸውን ይኽእል እዩ፣ ናይ ፍልስፍና ፍልጠት ክኸውን ይኽእል እዩ፣ ናይ ፖለቲካዊ ዓለም ፍልጠት ክኸውን ይኽእል እዩ፣ ናይ ኣነባብራ ናይዚ ዓለም እዚኣ ክኸውን ዝተፈላለየ ፍልጠት እዩ ሒዙ ዘሎ፣ ወይ ናይ ሕርሻ እውን ክኸውን ይኽእል እዩ። ኩሉ ፍልጠት ትምህርቲ ተመክሮ ዝሓትት ስለ ዝኾነ፣ ስለዚ ትምህርቲ ብዘይ ተመክሮ ብዙሕ ዋጋ የብሉን። ትምህርቲ ብዘይ ልቦና፣ ትምህርቲ ብዘይ ትሕትና፣ ትምህርቲ ብዘይ መንፈሳውነት፣ ትምህርቲ ተመክሮ ዝሓትት ብዙሕ ነገር ዝሓትት ፍልጠት ስለ ዝኾነ እዚ ሰብ እዚ ብጀካ በቲ ደረቕ ዝኾነ ናይ ሓደ ዓምዲ ዝተምሃሮ ኣተሓሳስባት ዘይኮይኑ ካብኡ ወፃኢ ክሓስብ ዝኽእል ዓይነት ሰብ ኣይነበረን። እንዳተጓዓዙ ከለዉዎ ንውሽጢ ገጾም እንዳዓመቑ እንዳዓመቑ ምስ ከዱ ማዕበል መፅኡ ኣቶ ሊቅ ኢሉ ሓደገኛ ማዕበል መፅእ ኣሎ፣ ሓምቢስካ ኸ ትኽእል ዶ ኢልዎ። ኣነ ምስ ትምህርቲ ተተሓሓዘ እምበር ሓምቢሰ ኣይፈልጥ፣ ባሕሪ ከይደ ቀላይ ኣት ኣይፈልጥ ኢልዎ በል ኢልዎ። ብሰንኪ እዛ ተመክሮ እዚኣ ምጉዳል መላእ ሂወትካ ክትከሰር ኢኻ ኢልዎ በሃል። ኣብዛ ዓለም እዚኣ ክንነብር ከሎና ፍልጠት የድልየና እዩ፣ ተመክሮ ድማ የድሊ እዩ፣ ልቦና ድማ የድሊ እዩ፣ ንነገራት ምግንዛብ ድማ የድሊ እዩ። ተዛሪብካ እንታይ ኣምፃኻ ይትሕቶ? ብፁዕ ኣቡነ መቃርዮስ ትምህርቲ ጥራይ ኣይኮነን ዘለዎም፣ ፍልጠት ጥራይ ኣይኮነን ዘለዎም፣ ብዓብዩ ካብቲ ዝተማሃርዎ ኣብ ዩኒቨርስቲ ከይዶም ዝተማሃርዎ ዝበለፀ ሓያል ዝኾነ ሃፍታም ዝኾነ ድማ ተመክሮ ኣለዎም። ናይ ምድሪ ሓበሻ፣ ናይ ኢትዮጵያ፣ ናይ ኤርትራን ሃፍታም ዝኾነ ተመክሮ ኣለዎም። ናይ ኣነባብራ ይኹን ናይ ባህሊ ይኹን ናይቲ ሃይማኖት ይኹን ናይቲ ነገረ መለኮት ምምሃር ኣብ ኣፍሪቃ ይኹን ኣብ ኣሌክሳንድሪያ ኣብ ግብፂ ዘለዎም ተመክሮ ይኹን ኣብ መላእ ዓለም ካብ ሕብራት መንግስታት ኣሜሪካ ጀሚርና ስጋብ ማእከላይ ምብራቅ እስራኤል ተጓዒዞም ዘጥረይዎ ምስ ብዙሓት ምሁራት፣ ምስ ብዙሓት ዲፕሎማት፣ ምስ ብዙሓት መራሕቲ ሃይማኖት ቢሾባት፣ ምስ ዝተፈላለዩ ፍልጠት ዘለዎም፣ ምስ ዝተፈላለየ ልቦና ዘለዎም፣ ምስ ዝተፈላለየ ዕድመ ዝፀገቡ ሰባት ዝኣከብዎ ሃፍታም ተመክሮ ኣለዎም። ኣብዚ እዋን እዚ ወዲ 94 ዓመት እዮም። ተመክሮኦም ሃፍታም እዩ።
ኣብ ሕብረተሰብና ግን ክንዲዚ ዝኣክል ሊቅነት ዘለዎም ብክልተ ኢድካ ዘይላዓሉ ብፁዕ ኣቡነ መቃርዮስ ተመክሮ ዘይብሎም ፍልጠት ዘይብሎም ኣብ ክንዲ ኣረድኡና መሃሩና ባርኹና ፍልጠትኩም ግደፉልና ተመክሮኹም እውን ግደፉልና ምባል ብዓቕሚ ዘይብሎም ሰባት ዘለፈታት ክኸይድ ከሎ እዚ ነገር እዚ ክንመሃረሉ ስለ ዝግባአና እዩ። ስለዚ ካብ ብፁዕ ኣቦና ኣቡነ መቃርዮስ እግዚኣብሄር ዕድመ ሂቦም ኣሎ። ዝተረፈ ዘመን ሂወቶም እውን በዚ መፅሓፍ መፅኦምን ኣለው፣ ብቓሎም ይምህርና ኣለው። እግዚኣብሄር ድማ ፀጋ ሂብዎም ናይ ምዝካር ክእለት ናይ መንፈስ ቅዱስ ግልፀት ረኪቦም እዮም። ሃፍታም ዝኾነ ናይ ትምህርቲ ዕድልን ተመክሮታትን ረኪቦም እዮም። ስለዚ ኩላትና ካብኦም ነትርፎ ባርኮት መታን ክህሉ ኣረኣያና ክንቀየር ኣሎና፣ ክንሓስብ ክንክእል ኣሎና፣ ባዕልና ድማ ክንምርምር ክንክእል ስለ ዘሎና እዩ። እምበኣር ነበርቲ ሃገረ ሸወደን ኣብ ከተማ ኦፕሳላ ተራኺብና ምዝርጋሕ መፅሓፍ ብፁዕ ኣቡነ መቃርዮስ ኣብ ጉንበት 18/2024 ክንገብር ኢና። መደብና ካብ ሰዓት 8 ፈረቓን ስጋብ ሰዓት 11 ዘሎ ናይ ጸሎተ ቅዳሴን ትምህርቲ ወንጌልን ናይ ምስጋና መዝሙርን ክህልወና እዩ። ብድሕሪኡ ናይ ቡንን ናይ ሻሂን ናይ ፊካ ግዜ ድሕሪ ምግባር ናይ ምዝርጋሕ መፅሓፍ ብፁዕ ኣቡነ መቃርዮስ ስጋብ ሰዓት 2 ዘሎ እዋን ምስተፈላለየ ትሕዝቶን ምስ ትሕዝቶ ናይታ መፅሓፍን ናይ መዝሙር ምስጋናን ካልእ ካልእ ብምግባር ፍሉይ ዝኾነ መደብን ግዜን ክህልወና እዩ። ምሳና ሓቢርኩም ክትውዕሉ ንኩልኩም በዚ ጋጣሚ እዚ ክዕድመኩም ይፈቱ። ካብ ሸወደን ወፃኢ ዘለኹም ኣብ ኤሮጳ ንሸወደን ክትመፁ ዝቐለልኩም ዝጥዕመኩም እንተሊኹም እውን በዚ ጋጣሚ እዚ መደባትኩም ክትሰርዑ ምእንቲ ኣብቲ ፍሉይ ንገብሮ ኣገልግሎት ምሳና ክትሓብሩ ክፅዋዓኩም ይፈቱ። ንቦታ ናይ ኦፕሳላ ኣድራሻ ዝምልከት ኣብ ታሕቲ ኣብቲ ኮመንት ንፅሕፈሉ ኣብኡ ከይተረፈ እውን ክንገድፎ ኢና ኣድራሻና። ምሳና መፂኹም ክትሕልፎ ደጊምና ንዕድም ኣሎና። ካብ ዓባይ ብሪጣንያ ኣበይቀሺ ተክለ ማርያም መርካሃ ፅዮን ኣነ ባዕለይ ኣለኹ ዲያቆን ኣማን ክንወርድ ኢና ምስ ካልኦት ኣቦታትን ይሕዋትን ምስቶም ኩልኹም ትመፁ ምእመናን ድማ ፅቡቅ ግዜ ፅቡቅ መደብ ፅቡቅ ናይ መንፈሳዊ ግዜን ዕላላትን ክህልወና ድማ እግዚኣብሄር ብፀጉ ይደግፈና ይብል። ሰላም ኩኑለይ።